ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። ሰላም ኣብ ኩሉ ኩርናዓት ዓለም ኮይንኩም መደብና መደብ ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ ከመይ ቀኒኹም? ናይ ሎሚ ሒዝናዮ መፂና ዘለና ውድድር ኣብ መንጎ ስድራ ቤታት ዝግበር ታሪኻዊ ፍልጠት ቡያ እዩ ክኸውን። ዘለናዮ ቦታ ከዓ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ባፅዕ ኢና ንርከብ። ኣዳሊናዮም ዘለና ተወዳደርቲ ከዓ ኣቶ እዘር ኣብሩኽ ርእሶም ምስ በዓልቲ ቤቶም ወይዘሮ ሩታ መለስ እዩ ክኸውን። ብፅቡቅ ወይ ብሙቕ ኣቀባብላ ስለ ዝተቐበልኩምና መጀመርታ ከመስግነኩም ይደሊ። ድሕሪ ባይታ ናይዛ ስድራ ቤት ከተላሊና ወይዘሮ ሩታ። እዚኣ ኣነ ሩታ መለስ ይበሃል። ኣብዚ ዞባ ሰሜናዊ ባሕሪ ዞባ 2 መናፈሻ ይበሃል። ኣብዚ ከዓ ንነብር። እዚኦም ደቀይ እዚ ፊልሞን ተስፋዝጊ ይበሃል፣ ያፌት ተስፋዝጊ፣ ራህዋ ተስፋዝጊ፣ ሴም ዘርአጋብር ይበሃሉ። እዚኦም ደቀይ እዮም። ሓደ ከዓ ኣለና በዚ ደቂሱ ኣለዉ፣ ሙሴ ዝበሃል። ሽመይ ኣነ ፊልሞን ተስፋዝጊ ይበሃል። ዝተወለድኩሉ ቦታ ዓሰብ፣ ሕጂ ዘለኽዎ ኩነታት ዋላ ወይ ዘለኽዎ ቦታ ኣሃዱ ሓልሓለ፣ ኣባል 31 ዙርያ እየ። ስመይ ራህዋ ተስፋዝጊ ይበሃል። ተምሃሪ ሻሙናይ ክፍሊ እየ። ዝተወለድኩሉ ከዓ ኣብ ዞባ ምጽዋዕ። ሽመይ ያፌት ተስፋዝጊ ይበሃል። ተምሃራይ ግሬድ 10፣ ዞባ ሰሜናዊ ቀይሕ ባሕሪ ንኡስ ዞባ ምጽዋዕ መናፈሻ ይቕመጥ ማለት እዩ። ተምሃራይ እምባገደም 10ይ ክፍሊ። ሓራይ ወይዘሮ ሩታ፣ ከምዚ ክንላለዮም ጸኒሕና ንኩሎም ደቅኺ፣ ብሓፈሻ ከዓ ኣብዛ ስድራ ከዓ ከም ኣደ ኮንኪ ከም ኣላይት ኮንኪ ክትነጥፊ ዘለኹሞ ስድራ ቤት እንታይ እያ ትርጉማ? ስድራ ቤት ደኣ ጥርኑፍ ህይወት ኮይኑ፣ ብሉጻትን ሕብሑባትን ብስነ ምግባር ኩሉ ብትምህርቶም ኣንከባኺባ ተዕቢ ስድራ ክትከውን ኣለዋ። በዓል ቤትኪ ሕጂ ኣብዚ የለን፣ ሃገራዊ ግቡኡ ክፍጽም እዩ ከይዱ ዘሎ ናብ ቦትኡ እሞ ከም ኣደ ኮንኪ ናይ ኣቦ ነገራት እንዳዓመምኪ ኢኺ ትኸዲ ዘለኺ እሞ፣ ንዕኡ ቁሩብ ተግለጽለይ። እወ፣ ከም ኣቦን ከም ኣደን ኮንካ ክትዓሞ ናብራ ከቢድ እዩ። ግን ክኽእሎ እየ ኢልካ እንድሕር ደኣ መኪትካ ዘይምከት ህይወት የለን። ቁሩብ ክብር ክብደካ ክእል ይኸውን እቲ ህይወት፣ ገለ ገለ ክጎድለካ ክእል እንድዩ። ክገብሮ እየ ኣይጎደለንን፣ ይገብሮ ኣለኹ እንድሕር ኢልካ ግን ክትገብሮ ከም ዘለካ ኣሚንካ እንድሕር ተጓዒዝካ ትገብሮ ኢኻ። ክሳብ ሕጂ ከዓ ነዞም ቆልዑ እዚኦም እንዳሰራሕኩ ነቶም ዝዓበዩ ኣጎቢዘ እቲኦም ከዓ ገና እግሪ ተኽሉ ኣለዉ ማለት እዩ። ዋላ ሓንቲ ክሳብ ሕጂ ከዓ ልክዕ ከምቲ ዕብይ ዝበለ ናብራ እኳ ተዘይኮነ ደቀይ ማዕረ ሰብ ኣምሂረ ኣብዚ ደረጃ እዚ ኣብፂሐዮም ኣለኹ። እሶም ከዓ ነቲ ተዓባቢኦም ፈሊጦም ንዓይ ክሕግዙኒ ማሲ ብሉፃት ክኾኑስ ባዕሎም ከዓ ክፈልጥሉ ዝኽእሉ ደረጃ ኣብፂሐዮም ኣለኹ እየ ዝብል ኣነ። ጽቡቕ። ኣብዚ ከተማ እዚኣ ነዊሕ ዓመት ከም ዝተቐመጥኪ ከተዕልልኒ ጸኒሕክሞ፣ ክንደይ ዓመት ኢኺ ጌርኪ? ምስ ባጽዕ ዘለኪ ምትእስሳር ብሓፈሻ እንታይ ይመስል? ኣብዚ ካብ 2003 እየ መጽየ፣ ተማሃሪት ታሽዓይ ክፍሊ ኮይነ ማለት እዩ። ካብ ቤት ትምህርቲ ዓዲ ቀይሕ ኣብኡ እየ ሻሙናይ ክፍሊ ተማሂረ፣ ካብ ቀዳማይ ክሳብ ሻሙናይ ማለት እዩ። ኣብ ታሽዓይ ክፍሊ ግን ኣቦይ እዩ ናብዚ ዓዲ ኣምጺኒ። ተማሃሪት ታሽዓይ ክፍሊ ኣብ ቤት ትምህርቲ ሰምሃር ተማሂረ። ብድሕሪኡ ትምህርቲ ኣይቀጸልኩን፣ ናብ ሓዳር ኣትየ። በቃ ኣደ ቆልዑ ኮይነ እቲ ትምህርቲ ብኡ ተቋሪጹ። ኣብዚ ጽቡቕ ብዓቕመይ ናብራ ከዓ ይነብር ኣለኹ። ካብ ንእሽተይ ጀመርኮ፣ ፋግሮ ሰሪሐ። ፋግሮ ኤጌን እውን ፍለኛሞ ሰሪሐ ማለት እዩ። እሱ ዳርጋ 45 ዓመት፣ 6 ዓመት ኮይኑ ኣሎ ፍለኛሞ ካብ ዝሰርሕ። ካብ ህፃንነት እዩ ዝበሃሎ። ከመይ ተተኣሳስሮ ምስ ትምህርትን ምስ ስራሕን ከመይ ይጥዕመካ? ይጥዕም እየ። ንኹሉ ባዕልኻ ኢኻ ተጥዕሞ። ፍርቂ መዓልቲ ናይ ንግሆ ትምህርቲ ንውዕል፣ እታ ቀትሪ ኣብዚ ባጽዕ ዕረፍቲ ስለ ዝኾነት ኣብ ኩሉ ዕረፍቲ እያ። ድሕሪ ሰዓት 4 እያ እታ ስራሕ ትጅምር ማለት እዩ። ድሕሪ ሰዓት 4 ክሳብ 7፣ 7ን ፈረቓን ትሰርሕ። ካብኡ ዘሎ ግዜኻ ኸዓ ኣብ ትምህርቲ፣ ኣብ ገለገለ ኸዓ ምዝንጋዕ፣ ዕረፍቲ ግዜኻ ድሕሪ ሰዓት 7 ማለት እዩ። ኣራይ፣ 10ይ ክፍሊ ኢኻ ተምሃራይ ዘለኻ እሞ፣ ንሳዋ እንዳቐረብካ ኢኻ ማለት እዩ። ሕጂ ኣብ ምድላዋትካስ ከመይ? ማለት ትምህርትን ስራሕን ክልቲኡ ከተመዛዝኖ ከምዚ ክትብሎ ዝጸናሕካ ክኸውን ይኽእል እንድዩ፣ ግን፣ ብኸመይ ትሕዞ? ብፍላይ ከዓ ምስ ምድላው ናይ ሳዋ ከመይ ድልውነትካ? ምድላዋትካ ደሓን እዩ፣ ብዓቕምና መቸም። ሕራይ ፊሊሞን፣ ኣብ 31 ዙርያ ኤልካ ንጸኒሕካ እትነጥፈሉ ዘለኻ ሞያ ከዓ ማርማሪኡ ከዓ እንዳሰጎምካ ትኸይድ ኣለኻ ማለት እዩ። ድሕሪ ሳዋ ዝነበረ ህይወት እንታይ ይመስል ወይ? መጀመርታ ኣብ ትምህርቲ እየ ወዲኤ። ትምህርቲ ዋላ ኣብ ጽቡቕ ደረጃ እየ ወዲኤ። 12+1 ማሞስ ወዲኤ። ኣብዚ ሕጂ ደረጃ ክበጽሕ ከለኹ ብዙሕ መሰናኽል የሕሊፈ። እቲ መጀመርታ ዋላ ኣብ ትምህርቲ ኣድህቦ ነይረ። ካብ ትምህርቲ ኩሉ መዓንቲ ዝሕግዘካ ነገር ኣሎ። ኣዴና ወላዲትና ከምዚኣ ትሪኣ ኢኺ። ኩሉ ግዜ ኣብ ስራሕ እያ ትሕልፎ ነይራ። ከም በኹሪ መጠን ዋላ ብዙሕ ንግዜ ዋላ ኣብ ምንታይ ከም ተጥፍኦ ክትፈልጥ ኣለካ። ሕጂ ንዓ ክሕግዝ ዋላ ኢለ ላዕልን ታሕትን እብል ነይረ። እቲ ትምህርቲ ዋላ ቁሩብ እንዳዘሓልኩ መጽየ። ግን ዳሕራይ ግን ኣምላኽ ይመስገን 12+1 ወዲኤ። 12+1 ዝወዳእኩሉ ዋላ ብዓውደ ትምህርቲ ዲፓርትመንት ካርፔንተሪ። ካርፔንተሪ ሕጂ ንመሃሮ ዘለና ዋላ ኣብ ናይ ምህንድስና ናይ ምጽጋን ኮይኑ ዳርጋ 2 ዓመት ኮርስ ወሲድና ኣብ ጽቡቅ ደረጃ ምስልሳል ንርከብ ኣለና። ሕራይ ኣባል ቀያሕቲ ዕምባባ ከም ምዃንኪ መጠን እዛ መደብ እዚኣ ኸኣ ውድድር ታሪኻዊ ፍልጠት ቡያ እያ ትብል ማለት እዩ። ኣብ ታሪኽ ዘለኪ ተገዳስነት እንታይ ይመስል? ወይ ብኸመይ ኢኺ ታሪኽ ማማ ድያ ተዕልለኪ ወይ ካብ መጽሓፍቲ ዲኺ ትውከስዮ ወይ ይምህሩኺ ድዮም መምሃራንኪ? ብኸመይ ኢኺ ምስ ታሪኽ ዘለኪ ምትእስሳር ከተዕልልና? ሃገራውነት ንብል ንወስድ ኣለና ሕጂ። ጋንታ ህንጸት ጋንታ ኸኣ ገና ብሕጂ ኸኣ ንቐጽል ኣለና። ትልሂት፣ መዝሙር፣ ግጥሚ፣ ድራማ፣ ትምህርታዊ ውድድር ንገብር። ምስ ታሪኽ ዘለኒ ምትእስሳር ብመምሃራን ዝወስዶ ፍልጠት እዩ። ብኡ ዘለኒ ድማ በቲ መምሃራን ዝሃቡኒ ኣብነት ገይረ ብዙሕ ታሪኽ ማለተይሲ ደሓን እየ፣ ብዓቕመይሲ ይሕዝ እየ። ብናይ ሲዘን ትምህርትና ብዙሕ ብዙሕ ታሪኻት ኢና ንመሃር። ንሃገርካ ልዕሊ ኩሉ ነገር ርኢኻ ክተማዕብላ ከም ዘለካ፣ ዝያዳ ኸኣ ክትሕዛን ክትክብክባን ከም ዘለካ ንመሃር ኣለና። ጽንዓትና መኸተና፣ ጽንዓትና ልምዓትና እዩ፣ ጽንዓትና ሓያል መፍትሕ ናይ ሸቶና። ኣንጻርና ሰሚሮም ናይ ጸላእቲ ወገን፣ ኩሎም ተጻባእቲ ናይ ውሽጥን ናይ ደገን፣ ንጽንዓትና ተበራርዮም ሓያላት ናይ ዓለም። ዓንዲ ጽንዓትና ግን ዝኽልክሎ የለን የለን፣ ገና ቀጻሊዮ ቃልስና ምስ ልምዓት። ሎሚ ከም ትማሊ ክሳብ ዓወት ጽንዓት፣ ገና ቀጻሊዩ ቃልስና ምስ ልምዓት። ሎሚ ከም ትማሊ ክሳብ ዓወት ጽንዓት። ኣነ ኣምለሰት ጉልበት ኪዳነ ይበሃል። እዚኣ ሩታ መለስ በኹሪ ጓለይ እያ። እዚኦም ደቂ ጓለይ እዮም። ክርእዮም ኢለ ካብ ዓዲ ቀይሕ ኣብዚ ቀንየ፣ እዚ ኩሉ ዕምባባ ኸኣ ርእየ ይኸይድ ኣለኹ። ሕራይ ፊሊሞን፣ በኹሪ እዛ ስድራ ቤት ምዃንካ እውን ናትካ ኣርኣያ ሒዞም ስለ ዝቕጽሉ እቶም ድሕሬኻ ዘለዉ ኣሕዋት ዝያዳ ሓላፍነት ይስማዓካ። ከም በኹሪ ሓዎም መጠን ኣብ ምእላይ ኣሕዋትካ ከመይ ትሕግዛ ነዴኻ? እወ፣ ኣብ ምእላይ የሕዋተይ ብዙሕ ታራ እየ ዝጻወት። ምኽንያቱ ሕጂ ኣብዚ ሕጂ ግዜ ዘለኹ ኣብ ኣሃዱ ስለ ዝኾንኩ ብዙሕ ኩነታት ኣይጥዕመንን እዩ። እቲ ቅድም ዝነበርኩዎ ምስቲ ምስ ስራሕ ግን እንዳካየድኩ ብዓቕመይ ይሕግዞም ነይረ። ያፌት ሓወይ ከም ዝረኣኹዮ ኣብ ጽቡቕ ሞያ፣ ኣብ ጽቡቕ ዓውዲ እዩ ዘሎ። እታ ገና ተሪፋቶ ዘላ ሃገራዊ ግቡእ ንምፍጻም ሓንቲ ዓመት እያ ተሪፋቶ ዘላ። ብዝተኻእለ ዓቕመይ ብዝፈቐዶስ ይሕግዝ ነይረ። ቅድሚ ሳዋ ምውራድካ ንወይዘሮ ሩታ ሕጂ ብዚኣ ቡን ክተገናፍል ርእየካ እሞ ኣብ ስራሕ ገዛ ኸ ከመይ ትሕግዛ ዶ ነይርካ? ኣብ ስራሕ ገዛ ኩሉ ይነጥፍ እየ። ሓደ ግዜ ከምዚ ይብልዎ እንታይ እዚ ናይ ጓል ስራሕ እንድዩ ገለ ንምንታይ ትሰርሖ ገለ በሃል እዩ። ግን ኩሉ መዓንቲ ማዕርነት እዩ። እንታይ ንዓይ ሕጂ ወዲ ስለ ዝኾንኩ ናይ ጓል ክሰርሖ ኣይግባኣንን ኣይኮነን። በኹሪ ስለ ዝኾንኩ ኩሉ ሓላፍነት ናባይ እዩ። ናባይ ስለ ዝኾንኩ ብምሉእ ይሰርሕ እየ። ኩሉ ዋላ ማዘር ወፊራ ኣብቲ ስራሕ ዝኣተወትሉ፣ ኣነ ዋላ ካብ ትምህርቲ ኣብ ዝመጽእኩሉ ግዜ ይሕግዛ እየ። ኩሉ ንጥፈታት ዋላ ይገብር እየ ብዓቕመይ። ሓላፍነት ናይ በኹርስ በዚኣ እያ ትጅምር ማለት እዩ። እዋ፣ ግድን። ኣነ ዘይሕብያ እዛ ናይ ገዛ ስራሕ ገለ ብዙሕ ኣይፈቱን እየ። ስራሕ ተገይሩ እምበር፣ እዚ ናይ ገዛ ስራሕ ዘይፈቱ እምበር፣ ካልእ ግን ናይ ደገ ስራሕ ግን። ሕራይ ክቡራት ተኸታተልቲ፣ ናይዛ ስድራ ቤት ድሕረ ባይታ ኢና ክንገልጽ ጸኒሕና። ናብቲ ውድድር ቅድሚ ምኻድና ግን ነዞም ስድራ ቤት ነዚ ቀሪቦምልና ዘለዉ ሽሻይ ኣዚና እንዳመስገና ናብቲ ካልኣይ እብረ ክሳብ ንሰግር ብሰላም ጽንሑ። ውሌኮ ትብለና ዶ ንትላከ ስሜታ፣ ውሌኮ ትብለና ዶ ንትላከ ስሜታ፣ ውሌና እምብላ ሕና ለሰብ ሰኔታ ግነት መምራዳ ሸናታ ወትምኔታ። ህሌኮ ትብለና ዶ ንትላከ ስሜታ፣ ውሌኮ ትብለና ዶ ንትላከ ስሜታ፣ ውሌና እምብላ ሕና ለሰብ ሰኔታ ግነት መምራዳ ሸናታ ወትምኔታ። ኤረትርያ እምበል ክብ ስሜታ እንዳግም ዲባ ትፍኒት ልትፍና ምንንሰብ ኩንሳግም ኣብ ታሪኽ ሸነን ዓጃይባታት እንዳግም ህሌና እምብላግም ኣሰርግም ውሌና ክእምብላግም ኣሰርግም ውላዳ መርወት ብና ወዓቕም። ክርመት ትግል ትሰርገ ወስመት ውቅል ግሱያ ማይ ነምር ምንፊራረ ወሽቕል ግልቲ ቀጠብ ወሓሪር ግልቲ ከደን ግል ዓቕቢታ እንተሪ ላሊ ወመልዲ ከደን ከሕሌት ወሕሌና እላ ሕና ምንታሌና ዓድነ ሳሬና። ግርመት ትግል ትሰርገ ወስመት ውቅል ግሱያ ማይ ነምር ምንፊራረ ወሽቕል ግልቲ ቀጠም ወሓሪር ግልቲ ከደን መን ዓቕቢታይ ንገሴ ላሊ ወመልዲ ከደን ከሕሌት ወሕሌና እላ ሕና ምንታሌና ዓድነ ሳሬና። ከሕሌት ወሕሌና እላ ሕና ምንታሌና ዓድነ ሳሬና። ህሌት ወሕሌና፣ ህሌት ወሕሌና። ህሌት ወሕሌና። ምንቱ እምበሌና ፍቱይ ከምሰሌና ኦሮ ኢፈንቴና። ህሌት ወሕሌና፣ ክሌት ወሕሌና። ህሌት ወሕሌና። ምንቱ እምበሌና ፍቱይ ከምሰሌና ኦሮ ኢፈንቴና። ኣጀካ ቤት ውላደት ሐዘቲና ከምራዳ። ህሌት ወሕሌና፣ ህሌት ወሕሌና። ህሌት ወሕሌና። ሕና ምን መይና ለህለው ኣሰሬና ብዝሓም ከምሰሌና። ህሌት ወሕሌና፣ ክሌት ወሕሌና። ህሌት ወሕሌና። ሕና ምን መይና ለህለው ኣሰሬና ብዝሓም ከምሰሌና። ኣጀካ ቤት ውላደት ሐዘቲና ከምራዳ። ህሌት ወሕሌና፣ ህሌት ወሕሌና። ህሌት ወሕሌና። ምንቱ እምበሌና ፍቱይ ከምሰሌና ኦሮ ኢፈንቴና። ህሌት ወሕሌና፣ ህሌት ወሕሌና። ህሌት ወሕሌና። ሕና ምን መይና ለህለው ኣሰሬና ብዝሓም ከምሰሌና። ኣጀካ ብረት ውላደት ሐዘቲና ከምራዳ። ኣጀካ ብረት ውላደት ሐዘቲና ከምራዳ። ኣጀካ ብረት ውላደት ሐዘቲና ከምራዳ። ሕራይ ቀዳመይቲ ሕቶና ክንጅምር ኢና። ህዝባዊ ግንባር ኣብ ቃልሲ ካብ ዝኮስኮሶም ሰውራዊ ባህልታት ጥቀስ። ሕቃ ሳሙናስ ንብዙሕ ግዜ ከም ዝጸንሕ። ምንኣስ እንድጅምር ኩሉ መዓልቲ ሳብ መልሰ። ኖ፣ ኖ፣ ብኣኻ ጅምር። መጀመርታ ርእሰ ተኣማምነት፣ ርእሰ ተኣማምነት፣ ፍቕሪ፣ ነንሕድኻ ምክብባር፣ ልውሃት፣ ገዛእ ርእስኻ ምትካእ፣ ጅግንነት፣ ጽንዓት፣ ሓቡነት፣ እዚ ኩሉ ኣብ ነፍሲ ወከፍ ህይወትና ክንገብሮ ከም ዝግብኣና፣ ክብርታትና ከልብሱና ከም ዝግብኣና ላ ከምዚ ዓይነት ታራ ተጻዊቱ። ጽቡቕ እንዲ ኣብ ርእሲ ዝበልኩማ ኸዓ ርእሰ ምርኮሳ፣ ነቐፌታን ነብሰ ነቐፌታን ተሓቃቕ ሳምና ክብላካ ዝጸናዕኩ ሓድነትካ ብዙሕነት ከም ዝርከብ ፈሊጡ ኸዓ ነዚ ክብርታት እዚ ኮስኪሱ ማለት እዩ። ናብ ካልኣይቲ ሕቶ ክሰግር እየ። ጽቡቕ ኢኹም ዘለኹም። ወተሃደራዊ ስርዓት ደርግ ንሰውራ ኤርትራ ንምድምሳስ ክንደይ ወራራት ኣካይዱ? ኣይኮነን። ኣይኮነን። ሸሞንተ። ሸሞንተ። ሕራይ ጽቡቕ፣ ሸሞንተ። ግዜ ረፈረንደም ብኸመይ ትዝክርዮ? ግዜ ረፈረንደም ሲ ተማሃሮ ኢና ነርና ሽዑ። ኣብዚ ሕጂ ቤት ትምህርቲ ምዒ መሓዛ ዝበሃል እንዳ ኣውቶቡስ ኮይኑ ኣሎ ኣብ ዓዲ ቀይሕ፣ ኣብኡ ኣብቲ ጎልጎል እዩ ነይሩ ሪፈረንደም። ቆልዑት ኮይና ባኮ ጌርና ሰሪሕና ብቀይሕን ሰማያውን ዝተለኸየ ሕብሪ ኣብቲ ክላስ ምስ ኣተና ኣይና እዩ እቲ ቀይሕ ኣይና እዩ እቲ ሰማያዊ ኢሎም ኣብ ክላስ የፈትኑና ነይሮም እቶም መማህራንና ማለት እዩ። እቲ ቀይሕ ሕማቕ ምዃኑ እቲ ሰማያዊ ከዓ ሰላማዊ እዩ እንዳበሉ ኣብቲ ሽዑ ግዜ ከም ዝድምፅ ዝነበረ ይዝክር። ሕራይ ወይዘሮ ኣምለሰት እንታይ ትዝክራ ኣብ ግዜ ረፈረንደም? ቀይሕን ሰማያውን ሂቦምና እቲ ቀይሕ ቀይሕ ኢልና እቲ ሰማያዊ ናብ ባኮ እእቲናዮ። ከምኡ ጌርና ኣድሚፅና። ረፈረንደም ኣይነበርክን እንዲኺ? ግን ከም ታሪኽ ግን ትፈልጥዮ ኢኺ እቲ ረፈረንደም ዝበሃል እወ ንናጽነት ክንደይ ብዝሒ ኣድሚጹ? 99.8። ትርጉም ረፈረንደም እንታይ እዩ? ግራሞ፣ ድሌት ናይ ናጽነት፣ ብክንደይ ህዝቢ ነይሩ ንናጽነት ይህንጠ ነይሩ ማለት እዩ። እቲ ረፈረንደም ምስ ገበረ ከዓ 99.8 ሚእታዊት ከዓ እወ ንናጽነት ኢሉ። ሓፈሻ ኩሉ ህዝቢ ሲ ንናጽነት ሲ ይደልያ ነይሩ እዩ ማለት እዩ። ምስ ኣመት ትእሳር ኣለዋ እዚኣ ቀጺላ ትቐርብ ሕቶ፣ ሳሰይቲ ሕቶና ማለት እዩ። ረፈረንደም ኤርትራ መዓስ ተኻይዱ? ዓመተ ምህረት 1993 ኦፊሻል ዝበሃል ማለት እዩ። እተን መዓልታት ዝተኸረባ ካብ 23፣ 24፣ 25 እየን። ረፈረንደም ንሰለስተ መዓልቲ ተኻይዱ፣ 23፣ 24፣ 25 ኮይኑ፣ ወርሒ 4 1993 ተኻይዱ ማለት እዩ። ናብ ራብዒቲ ሕቶና ንሰግር ኣለና። ኣራይ። ናባኸ ዶ ከብላ ረሆ? ድምፂ ሓፋሽ ኣፋሕ ክጅመር እንከሎ መጀመርታ ዝነበረት ጋዜጠኛ እንታይ ትብል ቃል ኣውፅያ? እዚ ድምፂ ሓፋሽ ኤርትራ እዩ። ወይኒ ገረዝግሄር። ኣራይ፣ ጽቡቕ። ምስ ኣመት ትእሳር ኣላታ እዛ ቀጺላ ትቐርብ ሕቶ። ራብዒት ሕቶና እያ ትኸውን ዘላ። ኣለና ዲና? ተራ ሬድዮ ድምፂ ሓፋሽ ኤርትራ እንታይ ነይሩ? መጀመርታ፣ ንቕሓት እዩ። ኩሉ ህዝቢ እንታይ ኩነታት ከም ዘሎ፣ ወይ ኣብ ምንታይ ዓይነት ኩነታት ከም ዘሎ ንኽፈልጦ ማለት እዩ፣ ንቕሓት። ካልእ ዋላ እንታይ ዓይነት መልእኽቲ ይመሓላለፍ ኣሎ፣ ኣብ ውሽጢ ዓይነት ዜና ንፈልጦ ማለት እዩ። ከምዚ ሓበሬታታት ዝኾነ እዋናዊ ኩነታት ዋላ ከመይ ከም ዝመስል ዋላ ኩሉ ይገልጹልና ንምፍላጥ ማለት እዩ። ሕራይ፣ መጀመርታ ንቕሓት። ኣብ ነፍሲ ወከፍ ዘለና ንቕሓት ከኻዕብተና ወይ ንኽንፈልጦ፣ ንኽንርድኦ፣ ካልኣይ ዋላ መልእኽቲ፣ እዋናዊ መልእኽቲ ከመይ ዓይነት ከም ዘሎ እቲ ኩነታት፣ ኣበይ በጺሕና ከም ዘለና ንኹሉ ክንፈልጦ። ከምዚ ክትብልዎ ዝጸናሕካ እዩ ፊሊሞን፣ ኣብ መንጎ ውድብን ህዝብን ዝነበረ ጋግ ከዓ፣ ከም ዝጸብብ ገይርዎ ማለት እዩ። በቲ ድምፂ ሓፋሽ ዝሓልፍ ዝነበረ መልእኽትታት ገለ ህዝብን ውድብን ኣብ ሓደ ከም ዝሰምር፣ ይገብር ነይሩ። ንቕሓትን ተሳትፎን ህዝቢ ከዓ ኣብ ምብራኽን ምዕባልን ከዓ ይሕግዝ ነይሩ ማለት እዩ። ሕራይ ናብ ሓምሸይቲ ሕቶ ክሰግር እየ። ሓርበኛ ሓምድ እድሪስ ዓዋተ ቀዳመይቲ ጥይት ኣንጻሩ መግዛእታዊ ኢትዮጵያ ዝተኮሰላ ቦታን ዕለትን ጥቀስ። ዕለት ባዕልኹም። ኣረ ደሓን ክነግረኪና ማለት እዩ። 961 ወርሒ 9። ቦታ ጎቦ ኣዳም። 961 ዕለት 1 ወርሒ 9 ዕለት 1። ቦታ ጎቦ ኣዳል። ዕለትካ ዕለት 1 ወርሒ 9 1961። ተዓወት ዶ ክብለኪ? ኣራይ ጽቡቕ። ናብ ሸድሸይቲ ሕቶይ ክሰግር እየ። ኣብ ሰሜናዊ ቀይሕ ባሕሪ ዝርከብ ኣብያተ መዘከር ኣበይ ቦታ ይርከብ? ዲስካስ ግበሩ፣ ከይትጋገ። እተን ንሕና ንፈልጠን ክልተ እንድየን። ሓንቲ ኣብዛ ዞባ ሰሜናዊ ኣብ ባጽዕ ማለት እዩ፣ ኣብ ከባቢ እንዳ ኮርያ ትርከብ። ካልኣይቲ ኸኣ ኣብ ናቕፋ። ኣራይ ጽቡቕ። ኣብ ናቕፋን ባጽዕን እየን ዝርከባ እዘን ቤት መዘክር ማለት እዩ። ተዛዊርና ንፈልጥ ዲና ናብተን ቤተ መዘክር? እቲ ዘሎ ቦታ ብጣዕሚ ኣዝዩ ደስ ዘብል እዩ። ብዛዕባ ታሪኻት ናይ ኣቦታትና ምፍላጥ ምርኣይ ዝያዳ ኣዝዩ ዝምስጠካ፣ ኣዝዩ ደስ ዘብለካ እዩ። እሞ ባዕልኹም መጺኹም ዋላ ተትርእዮ ዋላ ኣዝዩ ደስ ምበለ። ሕራይ ፊሊሞን፣ ኣብ 31 ዙርያ ኤልካኒ ካብዚ ንሳዋ ክትወርድ ከለኻ ኸኣ ብዙሕ ቦታታት ረጊጽካ ኣለኻ ማለት እዩ። ቦታ ስራሕካ እውን ንባዕሉ ሓልሓለ ኢልካኒ ጸኒሕካ እሞ ኣብዘን በጺሕካየን ዘለኻ ቦታታትን ኣነ ዘይጠቐስክወንን፣ ኣብቲ ህዝቢ ወይ ከዓ ኣብቲ ሕብረተሰብ ትዕዘቦ ተመሳሳልነት እንታይ ኣሎ? ኣነ ምስዚ ሃገራዊ ግቡእ ምዃነይ ብዙሕ ቦታታት፣ ብዙሕ ዓድታት እየ ርእየ። ዝያዳ ኩሉ ኣብ ኤርትራ ዘሎ ኣዝዩ ደስ ዘብል ባህሊ ኣለና። ንሱ ዋላ ሕብረተሰብ ዋላ ፈቃር ሕብረተሰብ እዩ ዘለና። ኣብ ነፍሲ ወከፍ ከይድካ ዋላ ኣይትጋየሸሉን ኢኻ። ተዕርፈሉ፣ ትዘናግዓሉ፣ ኣዝዩ ደስ ዘብለና ሕብረተሰብ እዩ ዘሎ። ፍቕሪ ዝምህረካ፣ ምክብባር ዝምህረካ፣ በቃ ሓቒፉስ ልክዕ ከም ናይ ወላዲ ዝርእየካ ህዝቢ እዩ ዘለና። በቃ ኣብ ነፍሲ ወከፍ ዓዲ ኸይድካስ ኣይትጋየሽን ኢኻ። ከምዚ ዘይዓደይ እንደ መጽየ፣ ከመይ ክኸውን እዩ ኩነታት ኣይትብልን ኢኻ። በቃ ድዋርባ ተኸድካ፣ ጋሽ ባርካ ዝነበርኩ ዋላ ኣለቡ ተኸድካ፣ በቃ ብፍቕሪ እዮም ዝቕበሉኻ። ትርጉም ናይ ወላዲ ዋላ የርእዩኻ። በቃ ክልተ ኣደ ረኺበ፣ ክልተ ስድራ ረኺበ ከም ትብለሉ ደረጃ ኢኻ ትኸውን። ሻብዐይቲ ሕቶና፣ ንምሕራር ከተማ በሪ ዝኸፈተት ቀዳመይቲ ሓራ ዝወፀት ከተማ መን ትበሃል? ቀዳመይቲ ሓራ ዝወፀት ማለት እዩ። ቀራ። ርግፀኛ ዲኻ? ርግፀኛ እንተ ድዮም? ኦ፣ ርግፀኛ እየ። ቃሩራ ዘይኮነት ቅሮራ። ክልቲኡ ሕደ እዩ፣ ናይ ስም ፍልልይ እዩ። ቀሮራ። ጽቡቕ፣ ሓራይ። ናብ ሻምነይቲ ሕቶና ንኸይድ ኣለና። ኣብ ሰውራዊ ደርፍታትናስ ከመይ ኢና ንሰምዕ ዲና? ሓራይ፣ ምሳ ምትእስሳር ኣላታ። ብድሆ፣ ብድሆ፣ ንዝመጸ ወራር ቅልጽመይ እንሆ እትብል ሰውራዊት ደርፊ ብመን ተደሪፋ? እስቲፋኖስ። ዝመለሳ ሰብ ክደርፈለይ ኩላ። እስቲፋኖስ። ሙሉእ ሽሙ። ኣብርሃም እስቲፋኖስ ወዲ ዞማች። ወዲ ዞማች። ኣብርሃም እስቲፋኖስ ዞማች ይበሃል ዝደረፋ። እስቲፋኖስ ኣብርሃም ዞማች ይበሃል። ጽቡቕ፣ ኣራይ። መን ደርፈለይ እዛ ደርፊ? ብድሆ ንነባሪ ሰላም ዝቃለስ ገድሊ። ኣራይ፣ ጽቡቕ ብጣዕሚ። ኣራይ፣ ናብ ታሽዐይቲ ሕቶና ንኸይድ ኣለና። ሓራይ፣ ካብ ምስላታት ሃገርና 10 ክትጠቕሱለይ እዮም። ኦኬ። ጨው ገደል ክፈርስ፣ ዓሻ ይልሕስ፣ ለባም የልቅስ። ካብ ጉይ ምውዓል ክሳድ ምሓዝ። ሰብ ናብ ሰቡ፣ ዝብኢ ናብ ገረቡ። ማይ ካብ ዓሚቕ፣ ምስላ ካብ ሕማቕ። ቆርበት ብርሑሱ፣ ቆልዓ ብንእሱ። 7 ዓመት ከይመሃሩ፣ 70 ዓመት ይድንቁሩ። ዓሻ ከዕሽወንስ ጣፍ ነቂዙ ይብለኒ። ዓሻ ምዒድካዮ ናብ ልማዱ፣ ኣድጊ ሓጺብካዮ ናብ ሓመዱ። ክልተ፣ ክልተ ንገሩና ክንውድእ ኢና። በቃ። እወ። ክንዲ ዘኾለስኩ ኢደይ ተነኸስኩ። ኣረ፣ ደሓን ናብቲ 10ይቲ ሕቶና ክንከይድ ኢና። 10ይትን ዛዛሚትን ሕቶ እያ ክትኮነልና ማለት እዩ። ከመይ ናብ መዝሙር ኣብዚ ኣላትኩም ዘማሪት? ኣራይ፣ ካብቶም ኣብ ቀያሕቲ ዕምባባ ትዝምርዎም መዛሙር ሓንቲ መሪጽኪ ምስ ኣሕዋትኪ ኮይንኪ ከተስምዕና ኢኺ ማለት እዩ። ሃገረይ፣ ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ፣ ድምጸይ ከም ነጉዳ ክብ ኣቢለ። ለይትን ቀትርን ደጋጊመ፣ ድምጸይ ከም ነጎዳ ክብ ኣቢለ። እፈትወኪ፣ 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 የፍቅረኪ በዝብለኪ። ተቐንጢጡሎ ጸልማት ተበሪሁ በሪሁ፣ ዘይስገር ተሰጊሩ ራእይታትና በጺሑ። ሳላ እቶም ቀያሕቲ ካብ ማህጸና ዝወጹ፣ ኤረያ ኣጓዕቢዓ ሰተ ሰምሃራ ኣድሚጻ፣ ሰተ ሰምሃራ ኣድሚጻ። ዘይቅየር ዘይሃስስ እቲ ጽኑዕ መትከልና፣ ተሰከምቲ ሕድሪ፣ ሕድሪ ናይ ሰማእታትና፣ ገድልዮ ሓለዋ፣ መታን ንፋስ ከይኣትዋ፣ ኤርትራዊ ሓላማይ፣ ናይ የታሩ ጠራራይ፣ ዓደየ፣ ዓደየ፣ ዓደየ ኤርትራ፣ ዓዲ ልምዓት እያ እኮ፣ ሓበናት ኣፍሪቃ፣ ዓደየ፣ ዓደየ፣ ዓደየ ኤርትራ፣ ዓዲ ልምዓት እያ እኮ፣ ሓበናት ኣፍሪቃ። ክቡራት ተኸታተልቲ ታሪኻዊ ፍልጠት ቡያ፣ ናይ ሎሚ ሒዝናዮ መጺና ዝነበርና መደብ ኣብዚ ክንዛዝም ኢና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ፣ ሰሰናይ እናተመነኹ ክፍለየኩም እየ። ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ፣ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።